ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናታት ሒዘ መፂአኩም ኣለኹ። መጀመርታ ግን ኣርእስተ ዜና። ሚኒስትሪ ፋይናንስን ሃገራዊ ልምዓትን ኤርትራ ምስ ሕቡራት ሃገራት ልምዓታዊ ስምምዕ ከቲሙ። ኣብ ምህሮ ወርሒ ሚያዝያ ኣብ ታሕቲ ዝብል ኣርእስቲ ንሪፈረንደም ኣመልኪቱ ብቦርድ ክፍሊ ጋዜጣ ዝወፀ እዋናውን ኣገዳስን መግለጺ። ዓመፀኛታት ንምቕጻዕ ዝበለጸ ኣገባብ እዩ ክብል ፕሬዚደንት ፑቲን ንውሳነ ኢራን ንኢዱ። ቀጠር ተኹሲ ቃዛ ደው ንምባል ኣብ ዝግበር ዘሎ ጻዕሪ ከም ዝተበደለት ገሊጻ። ጳጳስ ብፁዕ ኣቡነ ማርማሪ ነቲ ብኻራ ዝወግኦም መንእሰይ ይቕረ ከም ዝበለሉ ገሊጾምን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ህወሓት ብወራር ካብ ዝሓዞም ቦታታት ብህፁፅ ክወፅእ ኣለዎ ክብል መንግስቲ ኣምሓራ ጠንቂቑ። ህወሓት ብወራር ካብ ዝሓዞም ቦታታት ብህፁፅ ክወፅእ ኣለዎ ክብል መንግስቲ ክልል ኣምሓራ ኣብ ዘውፅኦ መግለፂ ኣጠንቂቑ። መንግስቲ ናይቲ ክልል ኣብ መግለፂኡ ህወሓት ደማዊ ኲናት ንምክያድ ካብ ምፍታን ክሕየብን ውዕል ፕሪቶርያ ሙሉእ ብሙሉእ ከኽብርን ብምትሕስሳብ፣ እዚ ከይኮነ ምስ ዝተርፍ መንግስትን ህዝብን ክልል ኣምሓራ ምስ ካልኦት ክልላትን ኣሕዋት ኢትዮጵያውያንን ብሓባር ብምዃን ሃገር ከይትፈርስ ከነድሕንን ንህዝብና ካብ መጥቃዕቲ ክንከላኸልን ክንግደድ ኢና ኢሉ። ካብ ናይ ትማሊ ታሪኻዊ ጌጋኡ ክምሃር ዘይከኣለ ህወሓት ውዕል ፕሪቶርያ ብምጥሓስ ንራብዓይ ግዜኡ ኣብ ልዕሊ ህዝብና ወራር ፈጺሙ ኣሎ ክብል ዝኸሰሰ መንግስቲ ክልል ኣምሓራ፣ ህወሓት ናይ ተምሃሮ ክልል ኣምሓራ ናይ መምሃሪ መጻሕፍቲ ከም መመኽነይታ ተጠቂሙ ብዕሊ ውግእ ምእዋጁን ምውልዑን ኣስሚሩሉ። ህወሓት ናይ መላእ ኢትዮጵያ ጸላእን ናይ ጸጥታ ስግኣትን ከም ዝኾነ ዘመልከተ እቲ መግለጺ፣ ካብ ዝሓለፉ ሰለስተ ዙርያታት ናይቲ ደማዊ ኲናት ትምህርቲ ቀሲሙ ክኸውን ይኽእል እዩ ብዝብል ብንእሽቶ ተስፋ፣ መንግስቲ ፌደራል ኣዝዩ ዓቕልኻ ዘወድእ ትዕግስቲ ተላቢሱ ምይይጣት ንክካየዱ ተደጋጋሚ ጻዕሪ ክገብር ምጽንሑ ረዲኡ። መንግስቲ ክልል ኣምሓራ እውን እንተኾነ መንግስቲ ፌደራል ምስ ግዝያዊ ምምሕዳር ክልል ትግራይ ምርድዳኣት ንምግባር ሓያሎ ፈተነታት ከም ዝገበረ፣ ህወሓት ግን ነዚ ንጎድኒ ብምጉሳይ ኣብ ልዕሊ እቶም ናይ መንነት ሕቶ ዘለዎም ከባቢታት ራያ ኣላማጣ፣ ራያ ባለ፣ ኦፍላ፣ ኮረምን ዛታን ወራር ከም ዝፈጸመ ከሲሱ። እዞም ከባቢታት እዚኣቶም ህወሓት ቅዋም ናይዛ ሃገር ከይጸደቐ እንከሎ ብሓይሊ ጠቕሊሉ ወሲድዎም ነይሩ ጥራይ ዘይኮነስ፣ ዓሌት ናይ ምጽናሕ ኣስካሕካሒ ገበን ዝፈጸመሎም እውን ምዃኖም መግለጺ ክልል ኣምሓራ ይሓትት። ነቲ ህወሓት ኣብ ሕዳር 2020 ኣብ ልዕሊ ሰራዊት ምክልኻል ሃገር ዝፈጸሞ ኣስካሕካሒ መጥቃዕቲ ስዒቡ ድሕሪ ዝተወልዐ ኲናት፣ እቶም ከባቢታት ብሓይሊ ተመንጢሎም ዝነበሩን ገዛእ ርእሶም ናይ ምምሕዳር ናጽነት ክዓትሩ ከም ዝኸኣሉ ድማ ዘኪሩ። ኣብ መወዳእታ ከኣ መንግስቲ ክልል ኣምሓራ ውዕሊ ፕሪቶርያ ምስ ተፈረመ እውን እንተኾነ፣ ህወሓት ነቲ ዝተፈረመሉ ስምምዕ ብምኽባር ኣብ ሃገርና ናይ ሓዋር ሰላም ንኽሰፍን እጃሙ ኣብ ክንዲ ምብርካት፣ ነቲ ስምምዕ ሙሉእ ብሙሉእ ብምጥሓስ ዝተፈላለዩ በደላት ክፍጽሙ ጸኒሑ እዩ፣ ሕጂ እውን ይፍጽም ኣሎ ክብል መግለጺኡ ደምዲሙ። ኣብ ምህሮ ወርሒ ሚያዝያ ኣብ ትሕቲ ዝብል ኣርእስቲ ብቦርድ ክፍሊ ጋዜጣ ዝወፀ ሓድሽን እዋናውን መግለጺ። ህዝብን ሃገርን ኤርትራ ድሌቶም ብሕጋውን ሰላማውን መንገዲ ከይገለጹ ንነዊሕ ዓመታት ተሓሪሞም ጸኒሑ እዩ። በዚ ኸኣ ከቢድ ዕንወት ዘስዓበ ነዊሕ ኲናት ተኻይዱ። እዚ ሪፈረንደም እዚ ኣብ ክንዲዚ ድሌት ህዝብታት ንምዕምጻጽ ሓይሊ ምጥቃም፣ ጉዳያት ብፖለቲካውን ሰላማውን መንገዲ ምፍታሕ ስልጡን ኣገባብ ምዃኑ ንኹሉ ዓቢ ትምህርቲ ዝሃበ እዩ። ቃል ዋና ጸሓፊ ህዝባዊ ግንባር ሓርነት ኤርትራ ተጋዳላይ ኢሳያስ ኣፈወርቂ ኣብ ቅንያት ሪፈረንደም ሚያዝያ 1993። ህዝቢ ኤርትራ ኣብ ቅድመ መግዛእታዊ ታሪኹ ንጎነጽን ስነ መጎት ሓይልን ብንቕሓት ጸብለል ኢሉ በብኸባቢኡ ፍትሒ ዝማእከሩ ነዊሕ ዘይዘሎ ሓጺር ዘይሰልኮ መነባበሪ ደንበን ስርዓትን ኣቒሙ ብሰላም ስኒትን ዝመሓደር ዝነበረ ወናኒ ስልጡን ባህሊ እዩ። ጸጋታት ምድርን ባሕርን ኣብዚሑ ዝተዓደለ ብምዃኑ እንዳማቱ ሃሪፉ ይፈልጥን ዘይናትና ኣይንደልን ናትና ኣይንህብን መግለጺ ጭውነቱ እዩ። ተወሪሩ እምበር ወሪሩ ዝብል ጽዩፍ ዛንታ ኣይርከቦን። ንወራር ዘይናትካ ምግባት ጅግንነት ኣይቆጽሮን እዩ። ሃገራዊ ሓበኑ ታሪኽ ርእሰ ምክልኻል እዩ። ንባህርያዊ ርስቶም ዘውደቑ ወራዙት ባሕሪ ነገስታት እምበር ብግዕዘይ ናይ ምስፍሕፋሕ ወራርን ግፍዕን ታሪኾም ዘንተ ዕለት ዝውቀሱ ሃጸያት ኣየፍረየን። እዚ ሰላማውን ስልጡንን ህዝቢ እዚ ግዳ ብሰሪ ተሃራፊ ኣቀማምጣ መሬቱን ባሕሩን ወትሩ ግዳይ ናይ ቀረባን ርሑቕን ወረርቲ እናኾነ ንዘመናት ኣብ መኸተ ክጽመድ ተገዲዱ። ርሑቕ ታሪኽ ገዲፍና ዝሓለፈ 80 ዓመት ምርኣይ ኣኻሊ እዩ። ኣብ እዋን ምዝርዛር መግዛእቲ ህዝቢ ኤርትራ ከም ኩሎም ግዙኣት ህዝብታት ናጽነት ይግብኦ ነይሩ እዩ። ንስትራቴጂያዊ ረብሓ ጎባል ተባሂሉ ግና መሰሉ ተጓዕጺጹ ንጎበጣ ኣሕሊፉ ተዋሂቡ። ህዝቢ ኤርትራ ነዚ ዓመጽ እዚ በቲ ጭዋ ባህሉ ፈለማ ብሕጋውን ሰላማውን ኣገባብ እዩ ተቓዊምዎ። ሕጊ ዘይንታዮም በደው ዋና ግና ዋዛ መሲልዎም ብዓረር ከንበርክኽዎ ሃቂኖም። ብቋንቋኦም ኣዛሪቡ ዘራይቶም ኣላሽ ኣቢሉ ኸኣ ብኣንጸባራቒ ቅያ ኣኽሊል ናጽነቱ ደፊኡ። ህዝቢ ኤርትራ ሓርነታዊ ኲናት ኣብ ዘካየደሉ ዝነበረ ግዜ እውን እንተኾነ ግዳዩ ሰላማውን ፍታሕ ክርከቦ ከይተሓለለ ጽዒሩ እዩ። ሪፈረንደም ኣብ 1993 ዝነጠበ ኣምር ዘይኮነ፣ መሪሕ ውድብ ህዝባዊ ግንባር ኣብ ሕዳር 1980 ዘቕረበ እማመ እዩ። ፈታዊ ሰላምን ሰናይ ጉርብትናን ህዝቢ ኤርትራ ሓርነታዊ ቃልሱ እናሰላሰለ ዞባዊ ሰላም ንምስፋን እውን ተወፊዩ ሰሪሑ እዩ። ኣማኢት ኣሽሓት ምሩኻት ኲናት ብሰብኣዊ ክንክን ሒዙ ንዓዶም እናፋነወ ንፍትሒ ክንቃለስ ዝብሉ ስረ ዓጢቑ ዘድሊ ስልጠናን ደገፍን እናሃበ ታንክታቱ ሰሪዑ ኣራት ኪሎ ከይተረፈ ብምእታው ምሕዝነትን ሰናይ ጉርብትናን ንምህናጽ ረዚን ዋጋ ከፊሉ። ድሕሪ እዚ እጹብ ድንቂ እዚ ዓወት እዚ ኸኣ ብቕልጽሙ ከይተነየተ ማሕበረሰብ ዓለም ዝሳተፎ ህዝባዊ ረፈረንደም ዓዲሙ ብ99.8 ሚእታዊት ድምጺ ናጽነቱ ዕላዊ ገይሩ ኣብ ምርግጋጽ መሰል ህዝብታት ኣብነታዊ ታሪኽ ነዲቑ። ሓደ ብቑጽሪ ሒደት ግናኸ ተባዕን ጽኑዕን ሰላማውን ስልጡንን ህዝቢ ንዓለምና ዝሃቦ ዓቢ ምህሮ እዩ። ኣመል ምስ መግነዝ ብደገፍ ህዝቢ ኤርትራ ኣብ ዝባን ዝተኾየጠ ከሓዳይ ጉጅለ ንጹሃን ደቂ ህዝቢ ዝወደቑሉ ዕላማ ጠሊሙ ካብ ሽሻይ ሰናይ ጉርብትና ዘየናብር ዓስቢ ሽቕለት መሪጹ። ዶብ ኣሳቢቡ ኸኣ ብጸጋን ህይወትን ህዝቢ ኢትዮጵያ ተጣሊዑ። ዘሕፍር ስዕረት ምስ ጎሰመ ኣብ ሕጊ ደኒኑ ከብቅዕ እውን ፍትሒ ምስ ኣድመጸ ንህዝቡ ከይሓለየ ብኣይዞነት መዋሎ ሕንጋደ መሪጹ። መጨረሽታኡ ሃገር ኣብ ተኸላ ሸሚሙ ህዝቢ ለኻኺሙ ውድቀት ኣሳሊጡ። እንተ ህዝቢ ኤርትራ ወትሩ ዓወት እዩ ድራሩ። ንዓንደርትን ዘይናቶም ሓለምትን ደጋጊሙ ሰመርመር ዝብል ትምህርቲ ሂቡ ኸኣ ድሕሪ ደጊም ሃገሩ ብዝረብሑን ዘይረብሑን ኣብ ዘይትድፈረሉ ኣርከን ኣዕሪግዋ ኣሎ። ዓወት ንሓፋሽ፣ ዓንደርቲ ይቕበጹ። እቲ ግዳይ ኣጉል ሕልምን ዕንደራን ኮይኑ ምሒር ዝደመየን ዝተሳቐየን ጎረቤት ህዝቢ ድማ ሰላም የውርደሉ። ሚኒስትሪ ፋይናንስን ሃገራዊ ልምዓትን ኤርትራ ምስ ሕቡራት ሃገራት ልምዓታዊ ስምምዕ ከቲሙ። ቅድሚ ትማሊ 16 ሚያዝያ 2024 ሚኒስተር ፋይናንስን ሃገራዊ ልምዓትን ዶክተር ጊዮርጊስ ተኽለሚካኤል ምስ ቀዋሚት ኣወሃሃዲት ስራሕ ሕቡራት ሃገራት ኣብ ኤርትራ ወይዘሮ ናህላ ቫልጂ ተራኺቡ ካብ 2024 ክሳብ 2026 ብሓባር ክትግበሩ ተወጢኖም ዘለዉ መደባት ልምዓት ንምጅማር ዘኽእል ሰነድ ስምምዕ ከቲሞም። እቲ ኣብ ቤት ጽሕፈት ሚኒስተር ፋይናንስን ሃገራዊ ልምዓትን ዝተኻየደ ስነ ስርዓት ምንባር ምክታም፣ ምርግጋጽ ውሕስነት መግቢ፣ ምሕደራ ማይ፣ ጥዕና፣ ትምህርትን ካልኦት ጽላታትን ማእከል ዝገበረ ልምዓታዊ ሓባራዊ መደባት ንምትግባር ዝዓለመ እዩ ነይሩ። ኣብቲ ኣጋጣሚ ዳይሬክተር ጀነራል ሃገራዊ ምትሕብባር ኣብ ሚኒስትሪ ፋይናንስን ሃገራዊ ልምዓትን ዝኾነ ኣቶ ሳምሶን ብርሃነ እውን ተረኺቡ ነይሩ እዩ። ኢራን ኣብ ልዕሊ እስራኤል ዝወሰደቶ ናይ ሕነ መጥቃዕቲ ዓመፀኛታት ንምቕጻዕ ዝበለጸ ኣገባብ እዩ ክብል ፕሬዚደንት ፑቲን ገሊጹ። ኢራን ኣብ ልዕሊ ዕንደራ እስራኤል ዝወሰደቶ ለባምን ጥበብ ዝተመልኦን ግብረ መልሲ ዓመፀኛታት ንምቕጻዕ ዝበለጸ ኣገባብ እዩ ክብል ፕሬዚደንት ሩስያ ቭላድሚር ፑቲን ትማሊ ሰሉስ ምስ ፕሬዚደንት ኢራን ኢብራሂም ራይሲ ኣብ ዝገበሮ ናይ ቴሌፎን ዝርርብ ገሊጹ። ንሱ እቲ ሽበራዊ ተግባር ዝበሎ እስራኤል ኣብ ሶርያ ኣብ ልዕሊ ዝርከብ ቆንስል ኢራን ዝፈጸመቶ መጥቃዕቲ ኣንጻር ኩሎም ሃገራውያን መትከላትን ሕግታትን ምዃኑ ብምምልካት፣ ሕቡራት መንግስታት ኣሜሪካን ገለ ምዕራባውያን ሃገራትን ኣብቲ ዞባ ውጥረት ምፍጣረን ኣትሪሩ ከሲስወን። ኢስላማዊት ሪፓብሊክ ኢራን ኣብቲ ዞባ ሓንቲ ካብ ቀንዲ ኣዕኑት ርግኣትን ጸጥታን ምዃና ንኣምን ድማ ኢሉ። እቲ ኢራናዊ ፕሬዚደንት ብግዲኡ፣ ድሕሪ ሕጂ ኣንጻር ረብሓታት ኢራን ንዝፍኖ መጥቃዕቲ ካብዚ ናይ ሕጂ ዝበርትዐን ዝሰፍሐን ዝያዳ ዘቐንዙን ግብረ መልሲ ክንህበሉ ምዃንና ኣኽሪርና ንእውጅ ክብል ፈኪሩ። ምስ ገበናዊ መጥቃዕቲ ናይቲ ጽዮናዊ ስርዓት ተዛሚዱ ዝተራእየ ኣዕናዊ ተራ ሕቡራት መንግስታት ኣሜሪካን ገለ ምዕራባውያን ሃገራትን፣ ከምኡውን ስቕታን ዘይብቑዕነትን ሃገራውያን ትካላት፣ እንተላይ ውድብ ሕቡራት ሃገራትን ባይቶ ጸጥታውን፣ እስላማዊት ሪፓብሊክ ኢራን ናይ ነብሰ ምክልኻል መሰላ ብግብሪ ከተርኢ ኣገዲድዋ ብምባል ድማ የረድእ። ኣብ መወዳእታ ከኣ፣ ነቲ እስራኤል ኣብ ልዕሊ ኣብ ሶርያ ዝርከብ ቆንስል ኢራን ዝገበረቶ ዓመጽ ብዝምልከት፣ መንግስቲ ሩስያ ስለቲ ዝወሰዶ መትከላውን ሃናጽን መርገጺ ኣመስጊኑ። ቀጠር ተኹሲ ደው ንምባል ኣብ ዝግበር ዘሎ ጻዕሪ ትብደል ከም ዘላ ገሊጻ። ቀጠር ኣብ መንጎ እስራኤልን ሓማስን ዝካየድ ዘሎ ልዝብ ዘለዋ እጃም መንጎኛነት ዳግመ ግምት ትገብረሉ ምህላዋ ቀዳማይ ሚኒስትር እታ ሃገር ገሊጹ። ቀጠር ምስ ግብጽን ኣሜሪካን ብምዃን ኣብ መንጎ እስራኤልን ሓማስን ተኹሲ ደው ንምባልን ጅሆ እስራኤላውያን ንምፍታሕን ክካየድ ኣብ ዝጸንሐ ጻዕሪ ልዑል እጃም ከም ዝነበራ ይፍለጥ። ሸኽ መሓመድ ቢን ዓብዱልራሕማን ኣታኒ ግን ደውሓ ኣብዚ መስርሕ እዚ ተመዝሚዛን ተበዲላን ፖለቲካዊ ሽቶ ከቑጽሩ ብዝጽዕሩ ዘለዉ ሰባት ድማ ተዳኺማ ከም ዘላን ገሊጹ። ብተወሳኺ እዚ ሕጂ ዝካየድ ዘሎ ዝርርብ ሰላም ኣብ ተኣፋፊ ምዕራፍ ከም ዘሎ ሓቢሩ። ተኹሲ ደው ምባል ንምርግጋጽ ዝተገብረ ፈተነታት ተነቃፍን ብዓብዩ ዘይዕዉትን እኳ እንተነበረ፣ ቀጠር ምስ ኩሎም ወገናት ዘለዋ ምትእስሳር፣ ምስ ሓማስ ዘለዋ ጥቡቕ ርክብ ሓዊሱ ግን ዝኾነ ይኹን ስርሒት ንምዕዋት ወሳኒ ተገይሩ እዩ ዝውሰድ። መንጎኛታት ን6 ሰሙን ዝጸንሕ ምቁራጽ ተጻብኦ ክግበር ሓሳብ ኣቕሪቦም ኣለዉ። እዚ ድማ ሓማስ ጅሆ ተታሒዞም ዘለዉ 40 ደቂ ኣንስትዮ፣ ህጻናትን ኣረጋውያንን ወይ ሕሙማትን ነጻ ከውጽእ ዝብል ይርከቦ። እዚ ግን ሓማስ ኣብ መወዳእታ እቲ ዝሓለፈ ሰሙን ብግልጺ ነጺግዎ እዩ። ቀጠር ሕጂ ሕጂ እቶም ዝርርባት ዝዕወትሉ ዕድል ኣብ ሕቶ ተእትዎ ከም ዘላን ኣብቲ ዘተ ዘለዋ ተራ መንጎኛነት ዳግመ ግምት ትገብረሉ ከም ዘላን ትገልጽ ኣላ። ቀዳማይ ሚኒስተር ሼክ መሓመድ እቶም ጻዕርታት ፖለቲካዊ ሽቶ ንምምዝጋብ ዝደለዩ ፖለቲከኛታት የዳኸሙ ከም ዘለዉ ገሊጹ። እቲ ዘሕዝን ግና እዚ ሽምግልና ብዘይግቡእ ምጥቃምን ንጸቢብ ፖለቲካዊ ረብሓታት ምውዓሉን ከም ዝተረኣየ ርኢና ኣለና። ነዚ ድማ መንግስቲ ቀጠር ንተራኡ ብሰፊሕ ክግምግም ጸዊዑ ኣሎ። ሕጂ ኣብዚ ደረጃ ኢና ዘለና። እቲ ሽምግልናን ተሳተፍቲ እቲ ዘተን ብኸመይ ይሳተፉ ኣለዉ ዝብልን ክንግምግሞ ኢና ክብል ኣብ ደውሓ ኣብ ዝሃቦ መግለጺ ተዛሪቡ። መንነት ናይቶም ውልቀ ሰባት ኣይገለጸን። እንተኾነ ኣብ ውሽጢ ኮንግረስ ኣሜሪካ ዘለዉ ገለ ኣባላት ቀጠር ሓማስ ሕድገታት ክገብር እኹል ጸቕጢ ኣይገበረትን ክብሉ ይነቕፉ። ሓማስ ኣብ መወዳእታ እቲ ዝሓለፈ ሰሙን ንዝቐረበ ምቁራጽ ተጻብኦ ድሕሪ ምንጻጉ ኣሜሪካ እቲ ዕጡቕ ጉጅለ ማሕለኻ ምቁራጽ ተኹሲ ኮይኑ እዩ ክትብል ከሲሳ። ኣብ መንጎ እስራኤልን ኢራንን ወጥሪ እናዓበየ ኣብ ዝኸይድ ዘሎ እዋን እቲ ኣብ ቃዛ ዝካየድ ዘሎ ኣዕናዊ ኲናት ናብ ሰፊሕ ዞባዊ ግጭት ክዓቢ ይኽእል እዩ ዝብል ሓድሽ ስግኣት ከም ዘለዎ ዝገለጸ ቀዳማይ ሚኒስተር ቀጠር እቲ ግጭት ከይሰፍሐ ከሎ ስጉምትታት ክውሰድ ኣጠንቂቑ። ማሕበረሰብ ዓለም እውን ሓላፍነቱ ክወስድ እቲ ኲናት ደው ከብሎን ድማ ጸዊዑ። ብኻልእ ወገን ሰራዊት እስራኤል ካብ መሬት ሊባኖስ ናብ ሓንቲ ኣብ ሰሜናዊ እስራኤል እትርከብ ቁሸት ገጹ ብዝተወንጨፈ ጸረ ታንክ ሚሳይላትን ሰብ ኣልቦ ነፈርትን 14 ወተሃደራት እስራኤል ከም ዝቖሰሉን ካብኣቶም እቶም ሽዱሽተ ብኸቢድ ከም ዝተጎድኡን ተሓቢሩ። ብኢራን ዝድገፍ ሊባኖሳዊ ዕጡቕ ጉጅለ ህዝቦላህ ኣብ ቀረባ እዋን ብመጥቃዕትታት እስራኤል ዝተቐትሉ ኣዘዝቲ ህዝቦላህን ካልኦት ተዋጋእትን ሕነ ንምፍዳይ ኣብ ከባቢ ዓረብ ኣል ኣራምሽ ኣብ ዝርከብ ወተሃደራዊ ዕላማ ከም ዝተኮሰ ገሊጹ። ህዝቦላህ ልክዕ ከም ሓማስ ብእስራኤል፣ ኣሜሪካ፣ ዓባይ ብሪጣንያን ካልኦት ሃገራትን ከም ግብረ ሽበራዊ ውድብ ዝተበየነ ኮይኑ ኲናት ቃዛ ካብ ዝጅምር ኣትሒዙ ዳርጋ መዓልታዊ ኣብ ዶብ ሊባኖስ ምስ ሓይልታት እስራኤል ተኹሲ ክለዋወጥ ጸኒሑ ኣሎ። እስራኤል ሓማስ ንምጥፋእን ጅሆ ዝተታሕዙ ሰባት ንምፍታሕን ብዝብል ኣብ ቃዛ ኣብ ዘካየደቶ ወተሃደራዊ ወፍሪ ልዕሊ 33,800 ሰባት ከም ዝተቐትሉን መብዛሕትአን ደቂ ኣንስትዮን ህጻናትን ከም ዝኾኑን ብሓማስ ዝመሓደር ሚኒስትሪ ጥዕና እታ ግዝኣት ይገልጽ። ኣብ ሕዳር ንሓደ ሰሙን ዝጸንሐ ተኹሲ ደው ምባል ምስ ተገብረ መብዛሕትኦም ደቂ ኣንስትዮን ህጻናትን ዝኾኑ 105 ጅሆ ዝተታሕዙ ሰባት ክፍትሑ እንከለዉ ኣስታት 240 ኣብ ኣብያተ ማእሰርቲ እስራኤል ዝነበሩ ፍልስጤማውያን እሱራት ነጻ ምውጽኦም እውን ይዝከር። ሰበ ስልጣን እስራኤል ኣብ ቃዛ 133 ሰባት ጅሆ ተታሒዞም ከም ዘለዉ፣ ቅድሚ እቲ ኲናት ዝተማረኹ ኣርባዕተ ሰባት ሓዊሱ ልዕሊ 30 ካብኣቶም ድማ ከም ዝሞቱ እዩ ዝገልጽ ዘሎ። ጳጳስ ኣቡነ ማር ማሪ ነቲ ብኻራ ዝወግኦም መንእሰይ ይቕረ ኢሎምሉ። ኣብ ዝሓለፈ ሰሙን ኣብ ሲድኒ ኣብ ዝርከብ ቤተ ክርስቲያን ብኻራ ዝተወግኡ ጳጳስ ብቕልጡፍ ይሓዊ ኣለኹ ብምባል ነቲ ኣብ ልዕሊኦም መጥቃዕቲ ዝፈጸመ ሰብ ይቕረ ከም ዝበልሉ ገሊጾም። ጳጳስ ኣቡነ ማር ማሪ ኣማኑኤል ኣብ ዘመሓላለፍዎ ናይ ድምጺ መልእኽቲ ሕብረተሰብ ክረጋጋእ ጸዊዖም ኣለዉ። እቲ ብቐጥታ ዝተመሓላለፈን ኣርባዕተ ሰባት ዝቖሰሉሉን መጥቃዕቲ ብሃይማኖት ዝተደፋፍአ ተግባር ራዕዲ ምንባሩ ፖሊስ ኣፍሊጡ ኣሎ። ኣብ ልዕሊ እቶም ጳጳስ ዝተፈጸመ መጥቃዕቲ ኣብ ኣፍደገ እታ ሕርቃን ዝመልኦም ደገፍቲ እቶም ጳጳስ ዝተኣከቡላ ቤተ ክርስቲያን ዘ ጉድ ሸፐርድ ናዕቢ በጊሱ ነይሩ። ምስቲ ፍጻሜ ብዝተሓዝ ንርእሱ እውን ዝቖሰለ ወዲ 16 ዓመት ትሕቲ ዕድመ ኮተቴ ኣብ ቀይዲ ኣትዩ እኳ እንተሃለወ ዛጊድ ግን ብዝኾነ ገበን ኣይተኸሰሰን። ሰብ መዚ እውን እምነት ናይቲ ጥርጡር ወዲ ክገልጹ ኣይደለዩን። ሓላፊ ትካል ስለያ ጸጥታ ኣውስትራልያ ማይክ በርገስ እቲ ጥርጡር ብቋንቋ ዓረብ ዓው ኢሉ ንስም ነቢ ክጽውዕን ዘርእዩ ቪድዮታት ብሰብ መዚ ይምርመር ከም ዘሎ ገሊጹ። መልእኽቲ እቲ ጳጳስ። ጳጳስ ኣቡነ ማር ማሪ ኣማኑኤል ኣብታ ብሓሙስ ቤተ ክርስቲያን ኣብ ማሕበራዊ መራኸቢታት ዝተዘርግሐ 4 ደቓይቕ ዝንውሓቱ ክሊፕ እዚ ተግባር ንዝፈጸመ ይቕረ ከም ዝበልዎ ይዛረቡ። ኩሉ ግዜ ድማ ምእንታኻ ክጽሊ እየ፣ ነዚ ንኽትገብር ንዝለኣኹኻ እውን ብስም የሱስ ይቕረ እብለሎም ኣለኹ ኢሎም። ወሲኾም ደሓን ይኸውን ኣለኹ፣ ምጭናቕ ወይ ምሕሳብን ኣየድልን ክብሉ ኣፍሊጦም። ፖሊስ ኒው ሳውዝ ዌልስ እቶም ጳጳስ ሃይማኖታዊ ስርዓት ኣብ ዝፍጸመሉ እዋን ካብ ዘጋጠሞም መጥቃዕቲ ብህይወት ምትራፎም ዕድለኛ እዮም ክብል ገሊጹ ነይሩ። ብሰኑይ ምሸት ነቲ መጥቃዕትን ብድሕሪኡ ዝነበረ ኩነታትን ዘርኢ ቪድዮታትን ኣብ ኢንተርነት ምስ ተዘርግሐ ብኣማኢት ዝቑጸሩ ሰባት ናብታ ቤተ ክርስቲያን ተኣኪቦም ነይሮም። ዓመጽ ዝመልኦ ናዕቢ ተወሊዑ ድማ ክልተ ኣባላት ፖሊስ ቆሲሎም። 10 መካይን ፖሊስ ክዓንዋ እንከለዋ ሓገዝ ወሃብቲ ሓካይም ከኣ ንድሕነቶም ብምፍራሕ ኣገልግሎት ክህቡ ኣይከኣሉን። ፖሊስ እቶም ኣብቲ መጥቃዕቲ ዝተሳተፉ ኣካላት ከም ዝተታሕዙን ከም ዝኽሰሱን ቃል ኣትዩ ኣሎ። ብረቡዕ ምሸት ከኣ ፈላማይ ተጠርጣሪ ወዲ 19 ዓመት መንእሰይ ኣብ ትሕቲ ቀይዲ ኣእትዩ። ወጥርታት ብምጉሃሩ ምልባዕ ዘረባታት ካልእ ዓመጽ ከየበግስ ንሰበ ስልጣን መራሒ ማሕበረሰብን ስክፍታታት ኣሕዲሩሎም ነይሩ። ጳጳስ ኣማኑኤል ኣብ ዘሕለፍዎ ህዝባዊ መልእኽቶም ደገፍቶም ምስ ፖሊስ ክተሓባበሩ ኣተሓሳሲቦም ኣለዉ። ከም ክርስቶስ ክትኮኑ እደሊ። ጎይታ የሱስ ባእሲ ምሂሩና ኣይፈልጥን እዩ። ጎይታ የሱስ ሕነ ክንፈዲ ምሂሩና ኣይፈልጥን እዩ ክብሉ እውን ተዛሪቦም። እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።